ኣቲ? ኣታ። ኣታ ሰርቂ? ኣታ። እዋይ። ኣቲ ሌባ ሰራቂ። ክሰርቂ? ኣቲ ሌባ። ኣቲ? እንታይ ኢኻ ትብል ዘለኻ እስኻ? እዚ እኮ ኤርትራ እዩ። ኣነ መዝገቦ፣ ኣነ ዶ? ኣታ ቆልዓ! ንሕናስ ኣፍጋኒስታን ኢልናካ ኢና፣ ኤርትራ እንተኾነኸ? እንተኾነ ደኣ ክብርታት ሕብረተሰብና እዚ ድዩ? ልክዕ እዩ፣ ፖሊስን ህዝብን ክተሓባበር ኣለዎ። ግን ከመይ ድዩ? ናይ ፍቕሪ መንፈስካ ብምጥፋእ ሕልናኻ ብምቕታል ድዩ? እሞ ዘይገንዘብካ ምውሳድ እኮ ስርቂ እዩ። ሰሪቕካዮም ማለት እኮ እዩ። ኖ፣ ኖ፣ ኣነ ወሲደሎም እምበር ኣይሰረቕኩዎምን። ኳር ተገምጠል! ኣታ እዛ ቆልዓ ክንደይ ትደርቕ! ስዲ ጓል ሰበይቲ! ሓንሳብ። ኣታ ናይ ብልብኻ ዲኻ? ሕጊ ዘይፈልጥ ሰብሲ ሕጊ ቀራቢ ይመስሎ ዝበሃል ዘረባ ልክዕ ከምዚ ናትካ እዩ። ኣጸቢቕለ ኢልካ ዲኻ ህጻን ቆልዓ ሕግን ገለ እንዳበልካ ክልብትክ ተብላ? ኣታ ቆልዓ እጸብቐሉ እወ። ህያብ ጓለይ፣ እምበኣር ሰሪቕኪ።